سلام سلام كبرات تخاتل تداوي تي في مساخم زلخ حاوكم داويته نلوم معلتخا ترجم فالنتاين دين كبع على اللودي يبولون زبلار استحيزلكم مت يلخو نكاتاتل قدمي ترجم فالنتاين داي مزرابنا بفلات يخون بزي فلات زعبا فالنتاين داي بزح نجار كبهالن كجبرن نديقني حد خلت خاب وسكنرة أتسكال علات بهذا متاخي عمت مصرو قصة باخي أتسكال علات تايكون يقولكي نعيد خون هوان دسينكي تخون الليلة بزي حفتيني مخان قد عاويني انتاي كم زخون نحانتم موي حتى حراي وتبلني نحادا سومون فنقص خينا غني سومون كي قبرت ودينا تبلني حجونا يحللن نخالا يحاتا سبغدي كيف قالو نايقص تشيختا بغادن ياريخي لبخي خدحتا أبلبي عنكسي كونا الكوانتا نتباقيا بكتم موكيسي إدالات سريعي قالات تسبيسي حراي أبليا أبلبا نكيسي أي عامتا إلى تابسار ساي معالتا قلبات سلام كيرا سلام كوتا مسحر كيريا أبدرو تأتيا اللغن داولت لبانا شفتا زي تحلل لبي حجونا كيرا حتى فري عينا قدرها يتحبرا واو كيف لكي أفريقاوي دالماز كدرها يحبرخي بتبقى مستحانسة سرع ومناخي كاب صفر درخي سكاب صبر رسخي عينا يكديفي عينا يكبلكي مريم باكالا موناليزا ديخن بالفرق يتبلون بالشاي دخل لكن وحزن اي كاراتي لبا مستنكفة بلاتني حفرة من ريفة اساي انت سوليتني قد حالف اللي كلا حجز لو مس سرع مدبي معلت فقرات كتنبل كم سبي عاد انس كونا اللي نساو النفيرة لكاني اكساخة تحرق يا مساي جميرة ويرقون اكس حساب مستبرة زبي بريعة خب جباي قرقرة أنا نازل أخبا أدرش غيره تنزل متى أصنع بينز متى تبنيرا وزارة متى زين كل الحديثة حنت غيت عمكو سينجلن دنجلن سقابلو كله أبي اللي تمزغ ماي سينجل نبخي نصو تداخل دنجل نعينك عرب فقرنا بفقر غندبل أي حتى خدي الناس صنبلنا نصنبل يمن يا فكر كان يودنا لأنه كرميات اللي يسرقن يمنوتن وداي ساغنيو بقال لتسبر ልብቅ አን ብቻ ይበቃል እንደዚህ አይነት ተረት ነፍስን ያሰኛል ቅር እስኪ መልሱልኝ ቀን ይሆናል ፍቅር አመቱን በሙሉ ለተገፋው ልቤ አንድ ቀን ለምኔ እንደዚህ አይነት ነገር አይገባኝም እኔ አንድ ቀን ቀይ በቀይ ቢለብሱ ኬክ ቢጎራረሱ ቀይ ወይን ጠጥተው አብሮ ቢደንሱ ምን ያደርጋል እሱ አንድ ቀን ፍቅርን አያክልም ፍቅር በእለት አይወከልም የምን ቫላንታይን የምን የፍቅር ቀን ይወደናል ያለው ከእድሜያችን ላይ እድሜ እየሰረቀ የምን የፍቅር ቀን መጥቼ ነበር ቤትሽም አለሁኝ ብለሽ የለሽም ሳጣሽ አጣሁት ምኔን ነው አንቺን አይደለም ምኔን ነው أجي توم فالنتاين داي زي ما بعلكم حما تسمعكم نامست مثالن نابقت من زاتكم سبات فالنتاين داي زي ما بعلكم حقوسات كتكوني زغبا توم بفلاتيكم زي فلات كبعال زلو مسيلكم هابي فالنتاين داي كتبلو زقنكم دما نبحجي كتقرموا لي غبا اندابلكو مسرتو فالنتاين داي زبل قال كابي زمصين تدايلنا ابطنتاويت رومان امباير زنبور سبات زبعلو خوينو ابتشع غزي حد فالنتاين زبحال طاوت يملخو منبارهم يزفلت نخبرت طاوت دما ابزعلت زيا نمسواعت زحرودو زنبرو
ጤልን ከልብን እዮም እቶም ደቂ ተባዕትዮ ካብቲ ነቲ መስዋእቲ ተባሂሉ ዝተሓረደ ደም ይልከይ እሞ ናብ ጎደናታት ወፂኦም ምስ ዝረኸበዋ ጓል ዝሙት ይፍጽሙን ኣብታ መዓልቲ እቲኣ ብዙሕ ድንግልና ዝፈርሰሉ መዓልትን እዩ ነይሩ ምኽንያቱ ኣብዛ መዓልቲ እዚኣ ኣብ ዓመት ሓንቲ ግዜ ንመስዋእቲ ተባሂሉ ደም ዝፈሰሉ መዓልቲ ስለ ዝነበረ ንኽብሪ ቫላንታይን ተባሂሉ ደም ከፍስሳ ዝኽእላ ደናግል ደቂ ኣንስትዮ ድማ ይድለያ ነይረን ብኡ መንፅር ድማ ኩሉ እቲ ህዝቢ ቀይሕ ክዳን ገይሩ ይውዕል ነይሩ እቲ ቀይሕ ክዳን ንምንታይ ምልክት ይተገይሩ ወይ ድማ እንታይ ምስጢሩ እንተዳኢልና ድማ መዓልቲ መስዋእትን መዓልቲ ደም ምፍሳስን ስለ ዝኾነ ንዑ ንምንፅብራቕ ተባሂሉ ይተገይሩ ሓቀኛ ቫላንታይን ደይ ነዚ ክነግረኩም ዝፀናሕኩ ዝመስል ኮይኑ እስከ ሕጂ ናብቲ ተገይሩ ጥራሕ ኢሉ ዝገብር ህዝብና ንመለስ ትማሊ ቀይሕ ክዳውንቲ ጌርካ ክትዝሙ ዝሓደርካ መንእሰይ ንኽብሪ መን ኢልካ ኢኻ ጌርካዮ ርግፀኛ ኣነ ኣይፈለጥኩን ከምኡ ይመሰለንን ከም ትብሉ ግን ኣይፈለጥኩን ዝብል ቃል ካብ ተሓታትነት ናፃ ይገብረካኒ ብዝኾነ ንቫላንታይን ደይ ዝምልከት ነዚ ይመስል ነይሩ እቶም ቆራሪፅኩም ትዝርግሑ ሰባት ነዚ ሓፃር መልእኽቲ ቆሪፅኩም ናብ ህዝቢ ክተብፅሑ ለይላብወኩም ንቐፅል ድሓር እቲ ቫላንታይን ደይ ምኽባርን ዘይምኽባርን ዝብል ንጎን ንግደፎሞ ኣብዚ ማስ ሜድያ ሲንግል ብምዃንኩም ብዙሓት ደቂ ተባዕትዮ ክተማርሩን ዲና ርኢና መሰረቱ እንተ ሓሰብኩም ሞኸ እዚ ሰብኣይ ዝኸሎ ከመይ ጌርኩም መጻምድቲ ክትሕዙ ኢልኩም ተሓስቡ እዚ ትርእይዎ ዘለኹም ሰብኣይ 39 ኣንስቲ ኣለዎ እንተዝብለኩም ግብረ መልስኹም እንታይ ምኾነ እዚ ሰብኣይ ሽሙ ዚዮና ቻን ዝበሃል ኮይኑ ኣብ ሓደ 100 ገዛውቲ ዘለዎ ቤት ምዘን 39 ኣንስቱ ብሓባር እዩ ዝነብር ካብዘን 39 ኣንስቱ ከዓ 94 ውላድን 33 ደቂ ደቁን እዮም ዘለዎ እዛ ስድራ ቤት ንሓደ ግዜ ክትበልዕ ማለት ንኣብነት ክትድረር ጥራይ 30 ደረውህ 70 ኪሎ ድንሽ 110 ኪሎ ሩዝን ይዘድልያ እዚ ሰብኣይ ዝኽተሎ ሃይማኖት ክርስትና እኳ እንተኾነ ብፍሉይ ግና ነቲ ኣብ ዓመተ 1942 ዝተመስረተ ቻና ፓወል ዝበሃል ክፋል እዩ ዝኣምን እቲ ንሱ ዝኽተሎ እምነት ከዓ ዝደለኻዮ ቁፅሪ ኣንስቲ ክትምርዖ ዝፈቀድ ብምዃኑ ኣብ ሓደ እዋን ኣብ ሓንቲ ዓመት ጥራይ ብሓንሳብ 10 ኣንስቲ ዝተመርዓወሉ ግዜ እውን ነይሩ እዩ እዚ መራሒ ናይቲ ዝኽተሎ ሃይማኖት ዝኾነ ሰብኣይ ብሕጂ እውን ተወሰኽቲ ኣንስቲ ካብ ምምርዓው ድሕሪ ከም ዘይብል እዩ ዝዛረብ እታ ስድራ ቤት ከዓ ኣብ ዓለም እታ ዝዓበየ ስድራ ቤት ብምዃንያ ክብረ ወሰን ሒዛ ዘላ እዛ ስድራ ቤት ምስ ምብዛሕ ኣንስቲ እቲ ውላድ ከይተሓዋወስ ከምኡ ድማ ክፍለጥ ምእንቲ ካብቶም ዓበይቲ ቆልዑት ሓደ መዝገብ እታ ስድራ ቤት ዝሕዝ ኮይኑ እቶም ውላድን ደቁን ነቲ ሰብኣይ ከዓ ነፍሲ ወከፎም ብጀካ ትሽሞም መለለይ ቁፅሪ ኣለዎም እተን ኣንስቲ እውን ቀዳመይቲ ኣንስቲ ካልአይቲ ወዘተ እንዳበልካ ናተን መለለይ ቁፅሪ ኣለወን እዛ ናይ ባዕላ ቤት ትምህርቲ ናይ ኩዕሶ እግሪ ስታዲየምን ዘለዋ ስድራ ቤት ኣብ ሓንቲ ሚዞራም እትበሃል ኣብ ህንድ እትርከብ ዓዲ እያ ትነብር እዘን ኣንስቲ ብመሰረት ቁፅረን በብመዓልተን ምስቲ ሰብኣይ ዝሓድራ ኮይነን ንሱ ከዓ ሳላ ብዙሓት ዝተመርዓወ ኣብ ሓዳሩ ባእሲ ከም ዘይብሉን ሓንቲ ዝተመርዓው ይዕርኽቱ ግና ክበኣሱን ክጨቓጨቑን ከም ዝርእዮም እዩ ዝዛረብ ንብለኩም ክሳብ ሕጂ ጥራሕ 39 ኣርባዓታት በፂሕሎ ገና ኸ ንብሕጂ ክቕፅል ከም ዝኾነ ይነዚ መንእሰይ ናይ ምፍርራሕ መልእኽቲ ዝልእኸሉ በዚ መንፅር እንተርኢናዮ ድማ 40 ገለን 30 ገለን መንእሰይ ኣብ ድኽነት ኣብ ናይ ሲንግልነት ዓለምን ሸሚምዎ ይዝርከብ ንሕና ብኸምዚ ክንሰማማዕ ኣይንኽእልና بخمزي كن السما ما عين خلنا سيلكات التعاكيب كاخم زنطان زي وا نو قد بالو سيلكا خصاي وا ياي زموتي زي تعال قاعد تزبي تفيزلو تزبي موتي زلو ما نسيت انت فاهم زلو وا ترى في كذا لو كنا نحرج كام تهربا فينا بلو بيع وا بيع صدق هردا خوش كازي ساي صوتي وا ስለዚህ ነዚ ሰብ ኣይዝ ዝኾነ ነገር ከይገበርካ ካብ ህይወት ሲንግል መውፃእ ዝኸብድ እዩ ሰብ ሓንቲ ሲኢና ንሱ ናይ ገዛእ ርእሱ ባንዴራን ሃገርን ከقوم ቁርብ ተሪፍዎ ድሕሪ ቁርብ ዓመታት ኣብዛ ስድራ ጥራሕ ናይ ባዕሉ ወተሃደራት ናይ ባዕሉ መምሃራን ናይ ባዕሉ ሓካይም ክፍጠሩ እዮም ብሓፈሻ ጽንሕ ኢሉ ሃገር ክኸውን እዩ ሰብኣይ ስለዚ ካብዚ ዘለዎ ከይቀጽለ ከሎ እዛ ህዝቢ ኩላ ሲንግል ከይኮነት ከላ ብሓፈሻ ገለ ግበሩቶም ሲንግል اوي مالو هاي عند توقو اني ادريس نيك كامباني دكتور فشاشني
በዚህ አጋጣሚ ዛሬ ባንታንደን ማለት የሚባል በእንግሊዝኛ ባንታንደን እንደታወቁ ሁላችሁም የፍቅር ቀን መሆና ከዛሬ ብዙ ጊዜ ቆየሁ። እድሪስ ሲንግል ነኝ፣ እድሪስ ፍቅረኛህን የለም፣ እድሪስ ዳር ያስደረካን ምትሉ በጣም ካነ በላይ የተጨናነቅኩም ሰው ስላልነው በዚህ ምክንያት የዚህ ቀን ቫንታንደን የሚባል አስደረኩ። ከፍቅረኛ ጋር ለተዋውቀው ፈልጋለሁ። በእናታችሁ ቪዲዮ እንዴት ቁረጡ ወደ ኋላ እንዴት ልኩ ማለት ነው። ትንሽ በትግርኛ አስወራ ያው ዘኸበርኩም ሕዋት ምሳኩም ዘለኹ ኒክ ካምፓኒ دكتور فساسي بس قاطعني لومي معلتي فقراتي مالتيو وناي فقر معلتي زخبر الله فانتاندن تبهل كا بانجليزية مالتنا فانتاندن كا مستا افقايتي كلا ليكم بس قاطعني سينجلي خا نمتازي تمرعو بتصامي استجنبكم لي سوا سلوزولهم حجي بس قاطعني مسبعلتي بيتي افقايتي تبهلت مسا صحاي كبلكم يا بجاكم يا حوات Thank you. Hi. Hi. Hello. Where is my baby? Who's my baby? Baby. Oh. My goodness. Baby. Oh. يا تلت فقرية بربرايز تصدرك تلقى لي بربرايز يعني كامباني. Hello. Hi. Happy Valentine's, Happy Valentine's, Happy Valentine's, Happy Valentine's. Ya bekerkan pada Rasul, pada Rasul. Happy Valentine's. God have mercy upon us. Oh, Happy Valentine's. Enat Walija, Tenisho, Teleko, Izzy Masrat. Happy Bazaga, kami kulatkum ya Valentine's, Happy Valentine's. Nabarku. اندريس كابت عقمخا كلتا حيس كامبار كلتا سبيتي اب حنت غزاغن كمي غيرن تسمامعني خدايت حتو بزغونه انقع فطرلكا اندريس نعخاي ماسلنا ቫላንታይን ዴይ ምንድነው? እኔ በውልቶርሴ የምመጣብኝ ሰው አልወልድም ግን በሱ የመጣ ጉርጓድ ገባው ማለት ነው። ቫላንታይን ዴይ ማን ነው የሚያከብረው? ምኑን? ቫላንታይን ዴይ ማን ነው የሚያከብረው? እግዚአብሔር ነው ማለት ዝኾነ ዛዕባን ቫላንታይን ዝምልከት ቪዲዮታት ብዙሕ ይዘሎ እዘን ሓደ ክልተ ግን ንኣብነት ኢለ የቕሪበልኩም እቶም ምስጢር ቫላንታይን ዴይ ትፈልጡ ዝነበርኩም ጽቡቕ እቶም ዘይትፈልጥዎ ዝነበርኩም ግን ንብሕጂ ክትመሃርሉ እንዳተላብኹ ክፋነወኩም ይፈቱ ንሎም መዓልቲ ሒዘልኩም ዝመጻኹ መደብ ነዚኣ ትመስል ነይራ ኣብ ቀጻሊ خالي فيديو خنراخب بينا ساب شعوقن سسنايو